ሰላም ደቂ ዓበይቲ፣ ሃመይ ትኾኑ? ኣነ ናታሊ፣ እንኳዕ ላብ ቻነል ብደሓና መጻኹም። ደቂ ዓበይቲ ደሓና ዲኹም? ኣነ እግዚኣብሔር ይመስገን ብጣዕሚ ደሓና እየ። ሎማዓንቲ ድማ ከምቲ ልሙድ ዜና መዝናነይ ሒዘ መጺአ እኒአኹ። ቻነል ሓደሽቲ ዝኾንኩም ሰብስክራይብ ግበሩ ኢኹም። ላና ሎማዓንቲ ቪድዮና። እስቲ ደቂ ዓበይቲ ሃመይ ተይኮንና፣ እዘን ዕድመን ዝለሓቓ ጓላት ትሙታት ኣለዋ፣ ሃመይ እንታይ ኢለን ንበሃላ ብሓደ ኮይና ንርኢ። እታ ዕድመኣ ትሓብእ ፍቕረኛኻ ትዓርፍ ተላ። ይህ ህፃን ቆልዓ ጓያ ከይፀገበት። እዋ፣ እንታይ ደኣ እሞ? ወይዘሮ መብራህቲ ኣደ ኣርባዕተ ቆልዑ ብ1960 ዓመተ ምህረት ተወሊደን ኣብ 64 ዕድሜን ዓሪፈን ኣለዋ። መን ቤታ መብራህቲ ግዲ ሽማ ነታ? እዋ፣ ኣታ ትዕልል ደታ? እንታይ ኮይነ ኢልካ? ኣነ እኮ ፍቕረኛይ ባዕላ ዝዓረፈት እኮ ይመስልኒ ነይሩ። ዋይ፣ እሞ ባዕላ እኮ እያ። 18 እየ ዶ? ዋይ፣ ኣታ ኣነ ኢልሞትኹ፣ ዋይ። እሞ ላየ ላይ ኣፍሓርለይ። ኣካ ቃላ ቃላ ክፍሕረካ እንዲዮ፣ እስኻ ቃል በትኻ ካብ ላዕሊ። እሞ ፍቕረኛይስ ሽጎርያ ነይርን ማለት ድዩ? እቲ ቀደም ነይርኪ ጠስሚ ግልብጥ። ዋይ ቃል ዓበይ፣ ዋይ ቃል ዓበይ። እስኻ ኢኻ ምትኻ፣ ላኻ ይበቃ ወረድልካ፣ ላ እኔ ኾነ። ናይ 50 ካሬ ካብ ቴሌ ተለቂሕኻ፣ ቸከስኻ ምስ ለኣኽካላ፣ ቴንክስ ብሮ ትብለካ ተላ፣ ተበዳሊ። ኣይደሓን እንዲ ፍቕሪ ናት ፍቕረይ፣ ንፋስ ኣቶ መስል ሕሰብ ልባ። ትስደቕሞ ዘለኹ መለዲ። ከቢድ እዩ ብጣዕሚ። ማዕረግ ትብለና ጽበኻ፣ ብሮ ትብለካ ተላ። በሪር ክጥፊ ኢኻ ትብላ ልግበካ ስኻ ለወዲ ዓበይቲ። That 1%። ጽፊዕ እያ ኮይኑ እዚ ቦክስ ኢለት ብራዘር። እንታይ የንጨጩ ኢለ ድዩ? እንታይ ወይስ ማስቲካ ኢለ ሓይኹ ኣሎ? እንታይ ዝበላልዓ እዚ? ኣነ ባይ ዝበላልዓ እዚ ብጣዕሚ ድብረኒ። ዋጫ ከብዳ። ሃም ድማ ኣፉ ድምፂ ናውፀ ለበልዕ ሰብ። ባይ ዘና ሓደ ሓደ ሰባት ሕርፍና ኢሉ ምስሉ ሃም ኢልካ ምብላዕማ። ይ ደም ሃም ትበሃል ተለኹም ሃም ሕማቓት፣ ሕማቕ ከይትሓስበትም ነውራማት። ፖፍ ኤክስኻ ክትቐንእ ምስ ካልእ ጓል ኮንካ ዝተረኣእቲኻ ኦንላይን ከይኣተወት ትውዕል ተላ። A very short story. As long as I'm breathing, I've got a reason to praise the Lord. Oh, my soul. Come on, one more time, one more time. ቃሉ። ተኣምር እኮ እዩ፣ እቲ ሓወይ። እታ ኮንካ እንታይ ተፈጢሩ? ኣታ ቻይናዊ ተፍቂራትኒ። ባችት፣ እንታይ ቻይናዊ? ካልእ ሒዛው ዘግኒ፣ እ? ፍሽኽ ኢላሲ፣ ችንጋሲ፣ ይሃል በለትኒ። ባችት፣ ቻይናዊ እንታይ ትገብረልካ? ኣይ፣ ወስስ ሓቅኹም ኢኹም። ኣበየት ዓይና ግን ትፈሪ? ሱቕ ኢለ ነይረ እያ፣ ጭምጭም ልበላ ኮይነን እምበይ፣ ኩዕንቲ እየን መስላ እምበይ። ኣበየት ዓይና ደስ ክብላ፣ ቧዕ ልበላ እየን፣ ቧዕ ልበላ እየን። ካብኡማ ባይ ቃሉ፣ ሱቕ ኢለ ድማ ሓነይ ክፈዲ ሓዳር ክገብረላ ኢለ ሓሲበ። ኣሎ። ለካ ወዳ እዩ ጠፊእዋ መስለኒ፣ ወደይ ዶ ብዘይ ሓለፈ፣ ብዘይ ረኣኻዮ እያ ትብለኒ ኣላ። ኣግንያቶ ደቃ ኾ? እጓ፣ ኣብ ዃና ኣግንያቶ ምስ ጠበቕ ዓድና ሕቢ ሕቢ ተላ ተጫወተ። ዓንጃል፣ እንታይ ዝኸ? እንታይ ዓንጃል ጥራሕ ደንቆሮ እምበር። ኣይ፣ ኣታ ቐላም፣ ናይ ሰርሕ ፍርጅ እባ። ኣነ፣ እሞ ኣነ ደንቆሮ ሰሊክና ተማሃርኩ። ኣበይ? ልገርም ስፖንሰር፣ ሃሪፍ ስፖንሰር። እዛ ለይሰርሕ ፍርጅ ግን ምስ ጠበቕ ዓድና ኣብ ዃና ኣግንያቶ ሕቢ ሕቢ ተናጫወተ። ባይ ዘ ወይ፣ ቻይናውያን ኣጓላትና ወዲኦም ማለት እዩ፣ ወርቅና ወዲኦም ኣንበጣታትና ጠበቕታትና ክወድልና እዮም። ጥንቅቕ ንበል። ምንድን ነው የምታፈጠው? የሞላጣ ልጅ። ኮፍ ኢሉ ከም ዘይሸይን በላሽ፣ ደቂሱ በይ ከም ዘሎ ከም ዘይጠፍኦ፣ ኳዕናን ኳዕናን ዝብል ሓሳዊ መደናገሪ ቀታል ሰብ። በዓለገ። በዓለገ። ክንደይ ሰብ ክርኢ? ፋሚሊ እዛ ሕቶ እዚኣ ንመለሳ እንድዒ ቃላት የብለይ። እሺ። ሰላም ዶ? ሰላም። ካብ ኣቦኺ እነኸይ ተፈጢሩ ሓውኪ ወይ ሓፍትኺ ለይኮነስ መን እዩ? ካብ ኣቦይ እነይ ተፈጢሩ ሓወይ ሓፍተይ ለይኮነ። ኣዎ። ኣኮይ ዶ ይኾን? እንታይ ዓይነት ርድኒ? ኣኮይ፣ እስቲ ድገማ ዕድል ክበኪ። ሓትነይ። ውሽም! ኣኮይ ለለለት፣ ኳዕ በሊ፣ ባዕለይ ማለት ጠፊእኪ ኮይኑ፣ ባዕልኺ እኮ ኢኺ። ጋውና፣ ፖፍ፣ ንፋዘር ቅርሺ ሃበኒ ትብሎ ተለኻ፣ እሚ ፋዘር። ናብ ብርእስኻ ይኹን ብጉልበትኻ ውጤት ትበሃውካ ብዙ እያ። ልዕሊ ወርቂ እዩ። ወርቂ ባዕሉ ኣውፂኻ ምግቢ ትገዝእ። ወርቂ ኣውፂኻ፣ ንሓደ ሰብ ክትህቦ ትኽእል እዩ። ወርቂ ኣውፂኻ ዳሕክምና ክትገዝእ። እዚኣ ተሃልያትካ ክቡር ኢኻ ኩሉ። ምኽንያቱ ኩሉ ሰብ ልዚኣ እዩ ዝነብር፣ ብዚኣ ስለ ዝነብር ማለት እዩ። ምኽሪ እዩ ዝገደካ። ለይምልማን ይሕሽኮ። ካብ ሃንማል ማሱቕ ማለት እዩ። ምኽሪ እዩ ዝገደካ፣ ምኽሩ። Valentine's Day, me and friend። እዞም 18 ዓመቶም ለይመልኡ ቆልዑ። ንደለኹ ክህሉ እቲ ዘለኽዮ ቦታ ክሕንቅቐኪ ሓቒፈኪ ኣባብ ደግነታ። ዓበይቲ ምናስ ምናስና እንታይ ይገብር ኣለዉ? እስቲ ደቂ ዓበይቲ ሃም ድማ ኣብ ኣሜሪካ ለጋጠመ ሓደ ሓደጋ እኒኦ። እዚ ሓደጋ እዚ እንታይ እዩ? እያ ጀት ላብ ባሕሪ ክትኽስኸስ ክኢላ እኒኣ። ኣብ ባሕሪ ውሽጢ ትኽስኸስ ክኢላ እኒኣ። እዚኣ ናይ ኣሜሪካ ናይ ጦር ሓይሊ ጀት እያ ነይራ። እዚኣ ድማ ስማ E18G እያ ትበሃል ነይራ። ግሮውለር እያ ትበሃል። ኣብ ካሊፎርኒያ ሳንዲያጎ ቤይ ኣብ ባሕሪ ውሽጢ እያ ተኸስኺሳ። እዞም ኣብዛ ጀት ዝነበሩ ኣብረርቲ ብፓራሹት ብዣንጥላ ክወፁ ተለዉ እሳ ግን ናብ ባሕሪ ኣትያ። እዞም ክልተ ሰባት ድማ እዞም ኣብዚ ባሕሪ ዝነበሩ ብዓሳ ዘፈፍቲ ሰባት ከድሕንዎም ክኢሎም እኒአውና። እዚ ቪድዮ ብሓደ ኮይና ንርኢ። ሓምራዊ ባያና ቀጥታ መፅያ ኣትያ እኒኣ ኣብዚ ባሕሪ። ያው ዋና ነገር እዞም ሰባት እንኳዕ ተረፉ እዩ። ኣብኡ ድማ ብተተሓዘ ዜና ኣብ ኣሜሪካ ናይ ሓደጋ ባቡር ኣጋጢሙ ነይሩ። ብጣዕሚ መደንገፂ እዩ እዚ ሓደጋ። ኣብ ኣሜሪካ ላይተን ኡታህ ኣብ ና መኪና ኣብ ና ባቡር ሃዲድ ኣትዩ ተገጭ ጉድኣት በፂሕዎ እኒኦ እዚ መኪና። እዚ መኪና ብድሕሪት ዝነበረ መኪና ተደፊኡ እዩ ላብዚ ሃዲድ ኣትዩ እኒኦ። እዛ ባቡር ክሕልፋ ድማ ተመሊሱ ድሕሪት ክወፅእ ሞኪሩ ድማ ተሳኽዐሉ። ልገርም ነገር ድማ እቲ ሹፌር ካብዛ መኪና ወዲያውኑ ወፂኡ። እዛ መኪና ግን ስእሉ ልገርም ሓደጋ በፂሕዋ ዳርጋ ካብ ጥቕሚ ውጭ እያ ኮይና እኒኣ። እዚ ቪድዮ ንርኢ ብሓደ ኮይና። ያው ከም ትሪእዎ ኣለኹም እዚ ቪድዮ ረእይዎ። ናይ ድሕሪት ዝነበረ መኪና ደፊእዎ። ድሕሪት ክምለስ ድማ ኣይኮነሉ። ያው ሹፌር ትሪእዎ ኣለኹም ይወፅእ ኣሎ። እዛ መኪና ረባ ሃም ትኾነ እዚ። ሶ ከዚ ዘይበሃል ሓደጋ እዩ። ያው እንካዕ ብዝገበረሉ ብቐሊሉ እንካዕ ገበረሉ ኢኻ ትብል። ደቂ ዓበይቲ ላብ ሎማዓንቲ ፍሉይ ፕሮግራም እናተልና ድማ ኩልና ከም ንፈልጦ ዶልቼ ኤንድ ጋባና ዲጂ ልብል ማርክ እኒኦ። ክዳን መምረቲ እዚ ክዳን እዚ ኣነ ዘይፀበኾ ነገር እየ ሰሚዐሉ። ብዛዕባ እዚ ክዳን እዚ ቪድዮ እኒኦ እሞ ብሓደ ኮይና ንስማዮ። ኣነ ኣማርኛ ነዚ ቪድዮ እናተርጎምኩ ክነግረኩም እየ። ተመልከቱ። እጅግ በጣም የሚያሳዝን አንድ ነገር እነግራችኋለሁ። እንታይ እዩ ዝብል ዘሎ? እዩ ጭፋ ገይርዎ ዘሎ መነፀር ተመልከትዎም። ኣነ ብጣዕሚ ሓደ መሕዘን ነገር እኒኦ ክነግረኩም እየ ኢሉ ኣሎ። አስከትዬ ማለት ነው። ከብራንዱ አንጻር ነው። ከብራንዱ አንጻር በእርግጥ ስለዚህ ብራንድ አውቆ ነው ይህንን መነጽር ገዝቶ ምስዚ ብራንድ ኣንጻር እየ ኢለኩም ዘለኹ። እዚ ብራንድ እዚ እንታይ እዩ ይፈልጦ ድዩ ኣይፈልጦ እዩ? ነገር ግን ባለማወቅ ቢሆንም በጣም ኢን ሚሊየንስ የሚጠጋ ተከታይ ስላለው ተጽዕኖ ሊያሳድር ይችላል በሚል ሚልዮናት ዝኣክል ተኸተልቲ ስለ ዘለዎ ሲ ተጽዕኖ ክሕድር ይኽእል እዩ። እና ሌሎችም ስለዚህ ብራንድ እዚ እዩ ጭፋ ዝበሃል ትፈልጦ ተኾንኩም ፓስተር እዩ። ናዞም ካቶሊክ ብቻ አይደለም፣ ናብ ፕሮቴስታንት ወይ ናብ ካቶሊክ ንሓዲኦም ፓስተር እዩ እና መምህር ሰባኺ እዩ። ሳታውቁ በዚህ ብራንድ የተመረቱ ምርቶችን የምትጠቀሙ ሰዎች ልትኖሩ ትችላላችሁ። ዝኾነ ነገር ተይፈለጥኩም ሲ ኣይትጠቀሙ ኢሉ ኣሎ። ብዙ ብራንድ እዚ ዝምረቱ ምርትታት ከይትጥቀሙ ኢሉና ኣሎ እና ንስማዕ። በመነጽር፣ በኮፍያ አለ፣ በጫማ አለና ብመነፀርን ብቆቢዕን ብጫማታት እውን እኒኦ ኢሉ ኣሎ። ለሁላችሁም ይጠቅማል ብዬ ስላሰብኩ ነው። ይህንን ቪዲዮ እስከ መጨረሻው ተከታተሉ። ንኩልኩም ይጠቅም እየ እሞ እዚ ቪድዮ እዚ ሽካ መጨረሻ ተኸታተሉኒ። የሚታያችሁ ከሆነ የመነጽሩ ብራንድ ዲጂ ነው። ዲጂ። ትልቁ ችግር እነዚህ ሰዎች ናቸው። ዝረአየኩም እንተኮይኑ ናዚ ብራንድ መነፀር ዲ እና ጂ፣ ዲ እና ጂ እየን ኢሉ ኣሎ። ክልተ ቃላት እየን። እነዚህ በምስሉ ላይ የምትመለከቷቸው ሰዎች ችግሩ ሲ ኣብዞም ሰባት እዚኦም እዩ፣ ኣብዞም ክልተ ሰባት እዚኦም እዩ ኢሉና ኣሎ። እዞም ኣብ ምስሊ ትሪእዎም ኣለኹም ክልተ ሰባት መነፀር ገይሮም እኒአው። አንዱ ዶልስ ሲባል ሌላኛው ጋባና ይባላል። እቲ ሓደ ዶልቺ ይበሃል፣ እቲ ሓደ ድማ ገባና። ከም ንፈልጦ ዶልቺ ገባና ዝበሃል ማርክ እኒኦ፣ ናይ ክዳን ናይ ጫማ መምረቲ ዓብዪ ድርጅት እዩ። የዚህ ብራንድ ወይንም የዚህ ድርጅት ባለቤቶች ናቸው። በሁለቱ ስም የመጀመሪያ ፊደል ነው ይሄ ብራንድ የሚጠራው ማለት ነው። ናዚ ድርጅት ሓለፍቲ ኣመሓደርቲ እዮም እዚኦም። ብናይ መጀመርያ ስም ዶልቺ ገባና እንዲዮም ዝበሃሉ ዲ እና ጂ ተወፂኡ ዝተመስረተ ድርጅት እዩ። እና ምን ችግር አለው የምትሉ ከሆነ ችግሩ ምንድን ነው? እነዚህ ሁለት ሰዎች ባልና ሚስቶች ናቸው። እናሲ ችግሩ እንታይ እዩ? ተጠቐምናስ እንታይ ችግር እኒኦ ትብሉ እንተኾንኩም ሲ እዞም ክልተ ሰባት እዚኦም ሲ ሰብኣይ ሰበይቲ እዮም፣ ማለት እውን ግብረ ሰዶም እዮም። ወንድ አይደሉም እንዴ እያላችሁ ነው? አዎ ወንድ ናቸው ሁለቱ። ነገር ግን ዘመናችንን ታውቃላችሁ እና ወንድና ወንድ ሴትና ሴት ክልቲኦም ወዳት እንዲዮም ሃመይ ገይሩ ተልኹም ንሲ እቲ ዘመን ትፈልጡ ኣለኹም፣ ጓል ምስ ጓል ወዲ ምስ ወዲ ዝኾነ ግዜ ስለኾነ ሲ እዚኣቶም ሲ ግብረ ሰዶማውያን እዮም ኢሉ ኣሎ። ለመደ የመጣ ነው እና ሁለቱም ወንድ ቢሆኑም ለ20 ዓመት የዘለቀ የፍቅር ህይወት ያላቸው ባልና ሚስቶች ናቸው። ል20 ዓመት ዝኣክል ናይ ፍቕሪ ግንኙነት ነይሮም ብሓደ ዝፀንሑ እዮም ኢሉ ኣሎ። እንግዲህ ሕሰቡ ብግብረ ሰዶም ል20 ዓመት ፀኒሖም ነይሮም ብሓደ እዞም ሰባት እዚኦም። እና እነዚህ ሁለት ግብረ ሰዶም ባልና ሚስቶች በራሳቸው ብራንድ አድርገው የፈጠሩትን ምርት ነው ማለት ነው ባለማወቅ እየተጠቀማችሁ ያላችሁት። የሚገርመው በእነሱ ብራንድ የሚመረተው መነጽር ብቻ ሳይሆን ኮፍያ አለ፣ ጫማ አለ፣ በተለያየ በምንለብሳቸው ነገሮች አለ። ስለዚህ ባለማወቅ እየተጠቀማችሁ ያላችሁ ከሆነ ጣሉት። እናስ እዞም ሰባት እዚኦም ብዙሕ ምህርትታት እዮም ነምርቱ። ኣብ ክዳን፣ ጫማ፣ ካናቴራ፣ ቲሸርት ብዙሕ ነገር የምርቱና ናብ ምህርቲ ትጥቀሙ ተኾንኩምሲ ኣውፂኹም ደብርይዎ ኢሉ ኣሎ። ከአሁን በኋላ የምትገዙ ሰዎች ደግሞ ይህንን ጥንቃቄ አድርጉ። በተለይ በተለይ ደግሞ ከውጭ የሚመጡ ምርቶችን ብዙ ጊዜ እዚ ኣቕሓ እዚ ትገዝኡ ሰባት ተሃሊኹም ድማ ተጠንቀቑ። ኣንታ እዚ ናዚ ኣቕሓ እዚ ከይትጥቀሙ ካብ ድሕሪ ሕዚ ኢሉ ኣሎ። ካላቸው ጥራትና ኮምፈርት አንጻር ብቻ ነው ጀጅ እያደረግን የምንጠቀመው። መብዛሕትኡ ግዜ ሲ ካብ ደገ ልመፁና ክዳውንቲ ሲ ለለዎም ምቾት ለለዎም ጥራት ተጠቒምና ኢና ንኽደኖም ንጥቀሞም። ከኋላቸው ያላቸው መዘዝ ግን አናቅም እና ከምቾታቸውና ከጥራታቸው ባሻገር ባክግራውንዳቸው ምንድን ነው፣ ኋላቸው ምንድን ነው የሚለውን እያየን ብንጠቀም የሚል ሀሳብ ስላለኝ ነው። በመጨረሻም ብዙዎች በእነዚህ ሁለት ዶልስና ጋባና በሚባሉ ሰዎች ብራንድ የተመረቱ ምርቶችን እየተጠቀሙ ነውና እንዲያውቁና እንዲጠነቀቁ ስትሉ ይህንን ቪዲዮ ሼር ሼር እያደረጋችሁ አድርሱልኝ። አመሰግናለሁ። ነታ ኢሉ ዝኾነ ነገር ንገብር ተለና ብድሕሪኡ እንታይ ዓይነት መዘዝ እንታይ ዓይነት ችግር ከምፀና ይኾን ኢልና ጠንቂቕና ንግበር ኢሉ ኣሎ። ሓቂ እዩና ድሕሪ ግን ትገዝኡ ተኾንኩም ተጠንቂቕኩም እዚ ክዳን ዝጥቀሙ ሰባት ተሃልዮም ድማ ልክጥንቀቑና ልከይገዝኡ ንገርዎም ብልብል ሓሳብ እዩ ሒዘ መፂአ ኢልና ዝቆልዓና ሓቂ እዩ። እዚ ክዳን እዚ ተደልቲ ንጥቀማ ንሕና ለ ግብረ ሰዶም ንድግፍ ለና ማለት እዩ። ብተዘዋዋሪ ናዚኦም ክዳን ንገብር ለና ተኮይና ብግብረ ሰዶም 20 ዓመት እዮም ባህለ ፀኒሖም ኢሉ ኣሎና። ብጣዕሚ መሕዘኒ ግዜ ኢና በፂሕና ኣለና ደቂ ዓበይቲ እና ተኽኢልና እዚ ክዳን እዚ ተደልቲ ንጥቀሞ እዚ ማርክ እዚ ተደልቲ ንገብሮ ባህሊ ኣምኣንና ደቂ ዓበይትና። ልምዓንቲ ቪድዮና እዚ ይመስል ነይሩ። ብቐፃሊ ቪድዮ ሽካብ ንገን ሰብስክራይብ ምግባር ከይርሳዕ እዩ። ቻው።